ደሊቨሪ እንተኾይኑ ስራሕካ ወይ እውን ብሕጂ ደሊቨሪ ክትሰርሕ እንድሕር መዲብካ ኣለኻ፣ ኣብኡ ዘድልየካ ቃላትን ሓረጋትን ንዝርርብ ዝጠቕመካ ኢንግሊሽ ሕጂ ክንዕዘብ ኢና። ኣቐዲምና ግን ሓጻር ሓበሬታ፣ ሃብተኣብ ኣካዳሚ ነቶም ብስሩዕ ተኺልኩም ኢንግሊሽ ክላስ ክትወስዱ ዘይከኣልኩም ሓድሽ መደብ ጀሚሩ ኣሎ። እዚ ድማ ኣብታ ቻነልና ምኻድ፣ ኣብታ ጎኒ ሳብስክራይብ ጆይን ትብል ባተን ብምጥዋቕ ኣብ ወርሒ ካብ 1 ስጋዕ 3 ዶላር ብምኽፋል መምበርስ ወይ ኣባላት ክትኮኑ ትኽእሉ ኢኹም። ከምዚ ብምግባር ድማ ኣብ ሰሙን ሰለስተ ክላስስ ወይ ድማ ሰለስተ ቪድዮ ክንዝርግሕ ኢና። ካብ ሰረት፣ ካብ ሌቨል 1 ጀሚሩ መስርዑ ሒዙ ስጋዕ ሌቨል 6 ዝበጽሕ ንዝሓለፈ ዓመትን 6 ወርሕን ዝሰራሕናሉ ቪድዮታት ክንዝርግሖ ኢና። ሕጂ ናብ ትምህርትና ንመለስ። መጀመርያ በተን ቃላት ክንጅምር ኢና። ኮመን ወርድስ ኣብ ደሊቨሪ ዘድልየና እተን ቀንዲ ቃላት ንርአ። ቀዳመይቲ ፓኬጅ፣ ፓኬጅ ወይ ድማ ፓርሰል ንብሎ። ፓኬጅ ወይ ድማ ፓርሰል እቲ ተብጽሖ ዘለኻ ንብረት፣ ፖስጣ ይኹን ባኮ ይኹን whatever it is፣ እቲ ተብጽሖ ዘለኻ ንብረት ፓኬጅ ወይ ድማ ፓርሰል ይበሃል። ካልኣይቲ ደሊቨሪ ኣድረስ፣ እቲ ደሊቨሪ ኣድረስ፣ ደሊቨሪ እቲ ምብጻሕ እዩ፣ ኣድረስ ከኣ ኣድራሻ ማለት እዩ። ስለዚ ናብቲ ተብጽሖ ዘለኻ ገዛ ኣድራሽኡ ማለት እዩ። The third one is pick up። ፒክ ኣፕ እንድሕር ንብረት ከተብጽሕ ኮንካ፣ ካብቲ ትካል እዚ ተኣዚዙ ዘሎ ንብረት፣ ፈርኒቸር ክኸውን ይኽእል፣ ሜዲካል ሳፕላይስ ክኸውን ይኽእል፣ መግቢ ክኸውን ይኽእል፣ ብዘየገድስ ካብኡ ፒክ ኣፕ ትገብሮ፣ ተልዕሎ ቅድም ወይ ካብኡ ትወስዶ ማለት እዩ። ድሕሪኡ ድሮፕ ኦፍ። ድሮፕ ኦፍ ከኣ ናብቲ ኣዚዝዎ ዘሎ ሰብ ወይ ድማ ዓሚል ከተብጽሖ ከለኻ እዩ። ስለዚ ፒክ ኣፕ ጌርካ ድሮፕ ኦፍ ትገብሮ ማለት እዩ። The next one is customer። ካስተመር ዋላ ብትግርኛ እውን ብብዝሒ ካስተመር ንብል ኢና፣ ዓሚል ማለት እዩ። The next one is signature። ሲግኒቸር ፌርማ እዩ። ነቲ ሰብ ሳይን ሄር ኢኻ ትብሎ። ከም ዝተረከባ መረጋገጺ ሳይን ትብሎ። ሳይን ምፍራም እዩ፣ ቨርብ። ሲግኒቸር ከኣ እቲ ናውን፣ ፌርማ ማለት እዩ። The next one is tracking number። ትራኪንግ ማለት ትራክ ክትገብሮ ከለኻ ንሓደ ነገር ክትከታተሎ ከለኻ ማለት እዩ። ነፍሲ ወከፍ ትእዛዝ ናታ ትራኪንግ ናምበር ኣለዋ። ስለዚ ኣበይ በጺሓ ኣላ፣ ፒክድ ኣፕ ኮይና ድያ፣ ቀሪባ ድያ፣ ኣብቲ ሞባይልካ ትራክ ክትገብሮ ትኽእል ኢኻ። ስለዚ ነታ ትራክ መግበሪ ትጠቅም ቁጽሪ ትራኪንግ ናምበር ንብላ ማለት እዩ። The next one is fragile። ፍራጃይል ተነቃፊ ንብረት እዩ ፍራጃይል ዝበሃል። ንኣብነት ቲቪ ወይ ድማ ፍሪጅ፣ ቀረባ ዝኾነ ንብረት ፍራጃይል ዝብል ብዓቢ እውን ይጽሕፉሉ እዮም። The next one is overnight delivery። ኦቨርናይት፣ ናይት ለይቲ እዩ፣ ኦቨርናይት ናይ ሓንቲ መዓልቲ ደሊቨሪ ማለት እዩ። ሎሚ ዝተኣዘዘ ንጽባሒቱ ክበጽሕ ዘለዎ ዓይነት ደሊቨሪ ኦቨርናይት ንብሎ። The next one is express delivery። ኤክስፕረስ ክንብል ከለና ቅልጡፍ፣ ግድን ሓንቲ ሰዓት ሓንቲ መዓልቲ ዘይኮነስ፣ in generally depending ኣብቲ ዘለዎ ርሕቀት ቅልጡፍ ደሊቨሪ ከዓ ኤክስፕረስ ደሊቨሪ ንብሎ ማለት እዩ። ስለዚ መግቢ ይኹን ፈርኒቸር፣ ሜዲካል ሳፕላይስ ንኹሉ ሓፈሻዊ ዝጠቕመና ቃላት ርኢና ኣለና። ሕጂ ካብ ቃላት ናብ ሓረጋት ክንሰግር ኢና። እቲ ሓረጋት ከዓ በብግሩፕ ክንሪኦ ኢና ማለት እዩ። እቲ ንብረት ክተምጽኦ ከለኻ፣ ክተብጽሖ ከለኻ፣ መንገዲ ክትሓትት ከለኻ፣ ዝኾነ ጸገም ተጋጢሙካ ኢልና ፈላሊና ኣለና። ስለዚ በታ ቀዳመይቲ ንጀምር። እታ ቀዳመይቲ ከዓኒ when picking up a package እያ ትብል። እቲ ዝተኣዘዘ ንብረት ፒክ ኣፕ ክትገብሮ ከለኻ ወይ ድማ ካብቲ ተኣዚዙ ዘሎ ትካል ከተምጽኦ ከለኻ ትጥቀመለን ክልተ ሓረጋት ክንርኢ ኢና ማለት እዩ። The first one is I am here to pick up a package for delivery። I am here፣ ኣብዚ መጺአ ኣለኹ፣ to pick up a package፣ ፓኬጅ ክወስድ፣ for delivery፣ ደሊቨር ክገብሮ ኢልካ ነቲ ትካል ትዛረቦ ማለት እዩ። ሽዑ ናይ መን እዩ፣ ናበይ ኢሎም ሓቱኻ ማለት እዩ። እታ ቀዳመይቲ ትብላ ግን እዚኣ እያ፣ I'm here to pick up a package for delivery። ካልኣይቲ፣ can I confirm the address and name for this order? ኮንፈርም ምርግጋጽ እዩ። So can I confirm the address and name for this order? ካብቲ ትካል ወይ እታ ኣብኡ ዘላ ስታፍ ምስ ሃቡኻ ከተረጋግጽለይ ዶ ሽምን ኣድራሻን ትብላ፣ ሽምን ኣድራሻን ትበካ። ብኡ ተቐይድካ ድማ ናብቲ ሰብ፣ ናብቲ ካስተመር ተብጽሖ ማለት እዩ። ሓራይ፣ at this point ፒክ ኣፕ ጌርናዮ ኣለና። ደሊቨር ክንገብሮ ከለና ኸዓ ናብቲ ገዛ ምስ በጻሕና፣ hello, I have a delivery for John። Hello ትብሎ ነቲ ሰብ፣ I have a delivery for John። ሰላም፣ ንጆን ደሊቨሪ ኣለኒ። ንሱ ክኸውን ይኽእል ጆን፣ ሓዉ ከፊትካ ክኸውን ይኽእል፣ ዝኾነ part of the family, you don't know። ንስኻ ግን ሓደ ሰብ ከፊትካ ኣሎ፣ I'm here or I have a delivery for John ትብሎ። ንሱ ክቕበለካ እዩ ወይ ንጆን ክጽውዓልካ እዩ ማለት እዩ። ነታ ንብረት ምስ ሃብካዮ ንምርግጋጽ ፈርም ክትብሎ ከመይ ጌርካ ብእንግሊሽ ትዛረቦ? Could you please sign here to confirm the delivery? Could you please፣ ትሕትና ዘለዎ ማለት እዩ። Could you please sign here? ኣብኡ ወይ ኤሌክትሮኒክ ዲቫይስ ብኻ ወይ ድማ ኖርማል ወረቐት ይህቡኻ ማለት እዩ። ኣብኡ ይፍርም እቲ ካስተመር ወይ ድማ እቲ ዓሚል። ስለዚ could you please sign here? Could you please sign here to confirm the delivery? Confirm ምርግጋጽ ኢልና ኣለና። ከም ዝተቐበልካዮ መረጋገጺ ሲ ኣብዚኣ ዶ ክትፍርመለይ ኢልካ እታ መፈረሚት ተረክቦ ማለት እዩ። ሽዑ መወዳእቱ here is your package, have a great day. Here is your package እንካ ወይ እንሀለካ ማለት እዩ። Here is your package, have a great day ኢልካ ተሰናቢትካዮ ትኸይድ ማለት እዩ። ሕጂ እዚኣ ፒክኣፕን ደሊቨርን ጥራሕ ኢና ርኢና። ኣብ መንገዲ ግን መንገዲ ሓገዝ ክትደሊ ትኽእል ኢኻ፣ ወይ በቲ ብጉግል ማፕስ ልክዕ ተደይ ረኺብካዮ፣ ወይ እውን ዝኾነ ፕሮብለም ተጋጢሙካ ኢሹ ከመይ ጌርካ ትጥይቕ ክንርኢ ኢና ማለት እዩ። ኦኬ፣ እታ ሳልሰይቲ ንሪኣ asking for directions. Asking for directions እንድሕር ብጉግል ማፕስ ልክዕ ደይ ረኺብካዮ ወይ ኣብ ጥቕኡ ምስ ቀረብካ ናይቲ ቢልዲንግስ ወይ ኣፓርትመንትስ እንድሕር ቁሩብ ኣዳነጊርካ you can ask for directions ክትሓትት ትኽእል ኢኻ፣ no problem. So ከመይ ኢልና ንሓትት? Can you tell me, can you tell me how to get to 123 Maple Street? እዚ 123 Maple Street እቲ ኣድረስ ናይቲ ካስተመር ባዕልና ንቕይሮ ማለት እዩ። እታ ተድልየና ግን can you tell me how to get to, can you tell me ክትነግረኒ ወይ ክትነግርኒ ትኽእል ዶ? How to get to ብኸመይ ናብ ከምዚ ቦታ ክበጽሕ እኽእል? Can you tell me how to get to Kings Road or ኢልና እቲ ናምበር ኣድረስ ንውስኸሉ ማለት እዩ። ወይ እውን ክንሓተሉ ንኽእል ካልእ መንገዲ what is the quickest way to, what is the quickest way እታ ዝቐልጠፈት መንገዲ ናብ ኢልና እታ ኣድራሻ ነእትዋ። What is the quickest way to get to Kings Road or 123 Maple Street ገለ ኢልና እታ ኣድራሻ ንውስኻ ማለት እዩ። ኦኬ፣ ስለዚ ከምዚ ጌርና ዳይሬክሽን ክንሓትት ንኽእል ኢና። The last one is dealing with delays or problems. ዝኾነ ምኽንያት ምድንጓይ እንድሕር ኣጋጢሙ ወይ ዝኾነ ጸገም እንተኣጋጢሙና ኣብ መንገዲ ከመይ ጌርና ንሕብር ማለት እዩ። ቀዳመይቲ I'm sorry but there is a delay with your delivery. I'm sorry ንፈልጣ ኢና፣ ይቕሬታ ማለት እዩ። But there is a delay, delay ምድንጓይ ማለት እዩ። With your delivery, ደሊቨር ዝጽበ ዝጸንሐ ሰብ ብገለ ምኽንያት ተዳናጒዩ ከም ዘሎ እቲ ናቱ ደሊቨሪ ትሕብሮ ማለት እዩ። ይቕሬታ ሓቲትካ ትሕትና ዘለዎ። ካልእ ዝኾነ ጸገም ከጋጥመና ዝኽእል ወይ ኣፓርትመንት ላዕሊ ዝቕመጥ ሰብ እቲ ንብረት ዕብይ ዝበለ ተኾይኑ በይንና ከነደይቦ ወይ ፍራጃይል ኣብ ተነቃፊ ተኾይኑ ሓገዝ ክንሓትት ንኽእል ኢና። The way we can say that is the package is too large to carry. The package is too large to carry ማለት too large, large ዓብዪ እዩ፣ ብጣዕሚ ስለ ዝዓበየ ንምስካሙ። Can you help me? The package is too large to carry upstairs እንድሕር ላዕሊ ኮይኑ ከዓ upstairs, stairs ኣስካላ እዩ፣ upstairs ከዓ ላዕሊ። ስለዚ ካብ መጠን ላዕሊ ዓቢ ስለ ዝኾነ ላዕሊ upstairs ከደይቦስ ክትሕግዘኒ ትኽእል ዶ ኢልካ ነቲ ካስተመር ክትሓትት ትኽእል ኢኻ ማለት እዩ። ስለዚ this is some of the problems. ካልእ ምናልባት ኣድራሻ the last minute ወይ confuse ተገይርካ ወይ ብልክዕ ክትረኽቦ ተዘይክኢልካ you can call and ask, I couldn't find the address, can you double check the details? ዋላ ናብቶም ትካል ዝሰደዱኻ ዝኾነ ጌጋ ናይ ናምበርስ ወይ ናይ ኣድረስ ከይህሉ I couldn't find the address, I couldn't find the address ኣድራሻ ክረኽባ ኣይከኣልኩን። Find ምርካብ ማለት እዩ። Can you double check the details? Double check ደጊምክስ ቸክ ትገብርለይ ዶ? The detail, detail ከዓ እቲ ሓበሬታ ስጋዕ ዝደቐቐ ማለት እዩ። ዋላ ናምበር ናይ ሓደ ክልተ ናምበር ጌጋ ወይ ምንጣር ኣጋጢሙ ከይከውን ማለት እዩ። ስለዚ ብኸመይ ፒክ ኣፕ ትገብሮ፣ ብኸመይ ደሊቨር ትገብሮ፣ ብኸመይ ኣብ መንገዲ ዘጋጥመካ ሽግራት ትፈትሕ ርኢና ኣለና። ናይ መወዳእታ ከዓ other interactions፣ ሓፈሻዊ ኢንተራክሽንስ ከጋጥመካ ዝኽእል ሰለስተ ክንርኢ ኢና ማለት እዩ። ቀዳመይቲ the package is fragile, please be careful when opening it. ከተጠንቅቖ ተደሊኻ ንሓደ ሰብ the package is fragile ተነቃፊ ስለ ዝኾነ please be careful ጥንቅቕ በል when opening it ክትከፍቶ ከለኻ ኢልና extra or ኣብ ዝኾነ ኢንተራክሽን ክንጥቀመሉ ንኽእል እዩ። ካልእ ሕቶ do you have any special instructions for the delivery? Do you have any special instructions for the delivery ማለት ፍሉይ ዝኾነ ትእዛዝ ወይ መምርሒ ኣለካ ድዩ ነዚ ናትካ ደሊቨሪ ኢልካ ትሓቶ ትኽእል ኢኻ ነቲ ካስተመር። ንኣብነት ስራሕ ዝውዕል ተኾይኑ ኬድካ ከይትረኽቦ ስለ ትኽእል ክነግረካ ክእል እዩ፣ ካብ ክንዲ ሰዓት ኣይተምፃለይ ኢሉ ብፍሉይ ኢንስትራክሽንስ ወይ እውን ካልእ ኢንስትራክሽንስ እንተዘይፀኒሐካ ምስ ጎረቤት ግደፎ፣ እንተዘይፀኒሐካ ኣብቲ ካምፓውንድ ገዲፍካዮ ኺድ፣ ከምዚ ጋርድ ዶግ ስለ ዘለና ጥንቅቕ ኢልካ ከምዚ ኢልካ ዝኾነ ካብቲ ኦርዲናሪ ኬድካ ምብፃሕ ጥራይ ፍልይ ዝበለ ኢንስትራክሽንስ እንተለዎ እቲ ካስተመር ከዓ ከምዚኣ ኢልና ክንሓቶ ንኽእል ኢና ማለት እዩ። Do you have any special instructions? ስፔሻል ፍሉይ ማለት እዩ። ኢንስትራክሽን መምርሒ። For the delivery ኢልና ክንሓቶ ንኽእል ኢና ማለት እዩ። ናይ መወዳእታ፣ I need to verify your ID። I need to verify your ID ማለት ቨሪፋይ ምርግጋፅ፣ ቸክ ምግባር እዩ። Your ID፣ ID ከዓ ኣይደንቲፊኬሽን ካርድ፣ መንነት ማለት እዩ። ንስኻ ምዃንካ፣ ንኣብነት ናብ ጆን እንተኾይና እታ ደሊቨሪ፣ ጆን ምዃኑ ኣብኡ እቲ ID የርእየካ before handing over the package። ስለዚ I need to verify your ID before handing over the package። Handing over ምርካብ ማለት እዩ። ስለዚ ቅድሚ ምርካበይሲ ከረጋግፅ ዶ ኢልካ እሱ ምዃኑን ዘይምዃኑን ID ናቱ ሪኢኻ ተረጋግፅ ማለት እዩ። ኣራይ፣ ናይ መወዳእታ ንሪኣ ኢመርጀንሲ ፍሬዝስ። ከም ኩላትና ንፈልጦ ኢመርጀንሲ ከምዚ ህፁፅ ነገር ማለት እዩ። ኣብ መንገዲ ዝኾነ ሓደጋ ከጋጥመካ ክእል፣ or መኪና ትባላሸወካ ትኽእል፣ ጎማ ክነፍሰካ ክእል፣ ከመይ ጌርካ ትሕብር? ኦኬ፣ ቀዳመይቲ፣ the package is damaged, should I return it to the sender? The package፣ እቲ ንብረት ዝበፅሕ ዘሎ፣ ፓኬጅ ኢልና ፀኒሕና፣ is damaged፣ ዳሜጅድ ኮይኑ ኣሎ። ዝኾነ ምኽንያት እንድሕር ተሃሪሙ ወይ ተሃሲካ፣ the package is damaged, should I return it to the sender? ሪተርን ምምላስ ማለት እዩ። ሰንደር ከዓ ሰዳዳይ እዩ። ናብቲ ሰዳዳይ ክመልሶ ዶ ኢልካ ክትሓትት ትኽእል ኢኻ። ካልእ፣ I have a flat tire and need help to continue the delivery። ነቶም ትካል ድዮም ዋላ ንመኪና ክኢላታት ድዮም፣ እዚ ሓፈሻዊ ክንጥቀመሉ ንኽእል እዩ። I have a flat tire። ፍላት ቃል ብቓሉ ከምዚ ሰጥ ዝበለ ነገር ማለት እዩ። ፍላት ታየር ተልና ግን እቲ ጎማኻስ ነፊሱ ኣሎ ማለት እዩ። ስለዚ I have a flat tire and need help፣ ሓገዝ ከዓ የድልየኒ ኣሎ ማለት እዩ። The last one is, there was no one home to receive the package። ወይ ድማ ሽዑ ተኮይኑ፣ there is no one home to receive the package, what should I do? ኣብኡ ምስ በፃሕካ እንድሕር ሰብ ስኢንካ ዝቕበለካ፣ ወይ ኣብቲ ገዛ ኣድረስ፣ ደሊቨሪ ኣድረስ ምስ በፃሕካ ሰብ ተስኢንካ ደዊልካ፣ there is no one home to receive the package። There is no one home፣ ነዛ ረሲቭ ምቕባል እዩ። ነታ ፓኬጅ ክቕበላስ ወላ ሓደ ሰብ የለን። What should I do? እንታይ ክገብር? ሽዑ ወይ ምስ ጎረቤት ግደፋ ድዮም ክብሉኻ ባዕሎም ካስተመርስ፣ ወይ ኣብኡ ድዮም ግደፋ፣ ወይ ተመሊስካ ኣብፅሓልና ድዮም ክብሉኻ፣ ሽዑ መልሲ ትሰምዕ ማለት እዩ። ስለዚ ኢመርጀንሲ፣ ኣብ መንገዲ፣ ዳይሬክሽን፣ ብኸመይ ፒክ ኣፕ፣ ብኸመይ ደሊቨሪ፣ ኩሉ ሓፈሻዊ ዝኾነ እንግሊሽ ርኢና ኣለና ማለት እዩ። ናይ ምግቢ ክትሰርሕ ተደሊኻ ደሊቨሪ፣ ናይ ፈርኒቸር ይኹን ናይ ሜዲካል ሳፕላይስ ይኹን ናይ ዝኾነ ደሊቨሪ ክትሰርሕ ሓፈሻዊ ድልየና ቋንቋ ነዚ ይመስል። Thank you for watching. Don't forget to subscribe and also leave a comment. Thank you so much. See you on the next video.